بقدماء منستر زمراح لعلواي لوخ منقسي إثيوبيا أبي إرترا عدتا كايدو بايتو سبع مسلات نفليت الاختيار بإرترا نايسرح جزية بعد عمت النوحيو جنيفا بسم مكات لبدا كورونا فيروس قبل على حزب إرترا تسعين زلو ناي من بابروت أجمعات كبكع تسوع زلماو سلفي تقايدو سلام كبرات تعذبتنا نيرتران كوابيان زدهسس سمنا في تساميتات بزي كازي إرتران سودانن أو تهدراون تاون مدايات نمتحجاز زخلن ذاتي أكايدن إسرائيل بقتلت إرتراوي حتى تعقباز تخصصو كل إسرائيلاوان ناس أتبايلهم زبلن كالنا رستات كندسسينا بكتالكم بخبرنا عدم بقدماء منستر زمراح لعلواي لوخ منقسي إثيوبيا أب إرترا عدت أكايدو علامات الوخ بوغن منقسي إرترا ستوهب حبريتا نغلت يوم وغنات زمدن من مدلدالن أب زباو قدات نزهلو متحبارن زت يوم زبل انتزي كوينو زرزراوي مقلتي يبلون قدماء منستر أبي أب هاجر زلو وشتاو قلولاو كمون بقداي ديغا تهدسو مسقبتي تفتير زلو ديبلوماسيا وطري سماي عاريقون كالو هاندبتاو مقشانا بإرترا مفتسامو كالي نصور زي كون علامة كم زلو ويو بزت فلالي وغنات تنتاني زوهابو زلو زمدنا منقستات إرتران إثيوبيان داقماي كابز حدث أبكالي عامتو اتمسرح بكمتي تسفاز تنبرلو أي كدن قبل منستر زينا إرتران مقلت دحر موصو ازي هاندبتاو عدت لعلواي لوخ منقسي إثيوبيا يكايد مهلاو بعيني بوليتيكاوي زي عقابت زرئيو وغناتون اللو برزيدنت إسياس داقماي محدث سمع سلام مس إثيوبيا كاب جمر اللعلت اتحيزو أبون غزن كلته غروابت هاجرات كالوت غروابتن زكايد سمعت كاب عين حزب إرترا استسور بمقانو قصالي شغلوت زفتر غداي مقانو إرتراويان بوليتيكانياتات يገልጹ بايتو سبعو مسلات ودو حبرات هاجرات نفليت الاختيار إرترا نايسرح جزية بحد عمت النوحلو زرزرو بينيام سمون كاربلنايو بايتو سبعو مسلات ودو حبرات هاجرات نفليت الاختيار إرترا نايسرح جزية بحد عمت النوحو بايتو سبعو مسلات مبل 44 سرع وعلعوب زكايدلو نقداي سبعو مسلات إرترا بزملكات زعبا كابز تسعتفا هاجرات تنعسران 4 فليت الاختيار حد عمت سرحاقت كتصل أدميتن بانصارو 10 هاجرات نكونتات سبعو مسلات بإرترا زمرمر قجل سرحو كقصل أيفال كدمتان كلوا 13 دمتان عكبن بايتو سبعو مسلات أبزي ناي علت 16 حملة وعلو أثقجل سرحو كقصل موسانو نتيا بإرترا تسندو زلو مقهاس كل عينة مسلات توساقي مرتعتات نمركاب تحقزيو منقسي إرترا بقزا هزبو زوردو زلو مقهاس مسلات مسمر تعتاتو قريبو ودو بحورات هاجرات دحري مسمو معو أبتا هاجر قبنات انصار سبعو نتي فتسم كم زلو زئنفت مرتعتات سلسرغبيو نايتا فليت الإختي عمام كوسق تغيرو انتقونا منقسي إرترا اتاقو جل أبي إرترا أتيا بناتنات سرحا كي تتصافف سلزغلكلا اتمسرح ببعامت الناتنا وحي غتصلالو إرتراويان تتابغتي مسلات نزي ناي بايتو سبعو مسلات وساني بحقوز كم سقبل وقلي تسمالو حاليوت نسبعو مسلات أبي إرترا نابري ديرنا بسردو ملغتي اتوساني عوت نحق انفتحني لحرم بال اتا رابورتر أبي إرترا زلو قبنات انصار سبعو نت نخت سند زقبرات تصعري زدقفا هاجرات بوزحات مقانن قليتو بايتو سبعو مسلات موداتا منقسي إرترا مستار رابورتر متحبار كري نابي إرترا اتياون تصابا كتتصافف تصاوعي تغريبو أب إرترا لبدا كورونا فيروس لمكتاز وصي من قصاص حزبي زدرت أواج أب حيالو كبابيتات كبيد ناي منبابرو صقمات فطيرو بملاو حزبي قلط فتح كركب صوع سلامو سلفي أب جنيفا تخايدو أتي بعسرت شوعات تحمله أب قصر بيت صحفت حبرات هاجراس تخايد سلامو سلفي أب لعل حزبي إرترا بحفشا أب لعل حزبي زوبا دوبا قيبعر دما بفلاي تتصعين زلو استناوحه كاب بيتو كيوت زخلك الأواج كل عل زت اللبيو أب تقاطامي محبر تطابقي سبا مسلات قيبعري بايتو يأكل سويسرلاندن من قصاص جنيفان استدالوه نكونتات لبدا كورونا فيروس أب إرتران نعو سعيبو زوات أواجن أب لعل حزبي زفتره ناي من نبابرو قلولاون زقلص دبدابيتات نابوانا صحفي حبرات هاجرات أنطونيو غوتريزن لعلويت صحفيت سبا مسلات ميشيل باتشليتن تركبو
ኣብ ኤርትራ ለበዳ ኮሮና ቫይረስ ከይላባዕ ብዝብል ምኽንያት ካብ 12 ለካቲት ኣትሒዙ ዝወፀ ምንቅስቓስ ህዝቢ ዝድርት ኣዋጅ ንጥሜትን ካልእ ማሕበራዊ ሕሰማትን ኣቃሊዕዎ ከም ዘሎ ክቀላሕ ጸኒሑ ብፍላይ ብምግፋፍ ዓሳ ዝናበር ህዝቢ ደቡባዊ ቀይ ባሕሪ እቲ ቀንዲ ግዳይ ኮይኑ ምህላው ተወላዶት ዞባ የመልክቱ ወግዓዊ ናይ ስራሕ ምብጻሕ ከካይድ ብዙሕ ተሰሚዑ ዘይፈልጥ ላዕለዋይ ወተሃደራዊ ልኡኽ ኤርትራ ብጠቕላሊ ሓለቓ ስታፍ ሰራዊት ጀነራል ፊሊጶስ ወልደ ዮሃንስ ተመሪሑ ናብ ካርቱም ድሕሪ ምብጽሑ ምስ ሱዳናውያን መዘኑ ዘትዩ ብዛዕባ እዚ ዝተዳለወ ጸብጻብ ክስዕብ እዩ ኤርትራን ሱዳንን ኣብ ወተሃደራውን ጸጥታውን መዳያት ንምትሕጋዝ ዘኽእለን ዘተ ካይዳ ከም ዘለዋ ተሓቢሩ እዚ ዝተሓበረ ብጠቕላላ ሓለቓ ስታፍ ሰራዊት ጀነራል ፊሊጶስ ወልደ ዮሃንስ ዝምራሕ ላዕለዋይ ወተሃደራዊ ልኡኽ ኤርትራ ካብ ሶኒ 20 ሓምለት ሒዙ ኣብ ካርቱም ኣብ ዘካየዶ ዘሎ ወግዓዊ ናይ ስራሕ ምብጻሕ እዩ ኣዘዝቲ ሓይሊ ባሕርን ሃገራዊ ድሕነትን ጸጥታን ኤርትራ ንጀነራል ፊሊጶስ ብምስናይ ኣብ ሱዳን ይርከቡ ንላዕለዋይ ወተሃደራዊ ልኡኽ ኤርትራ ወግዓዊ ኣቀባብላ ዝገበረ ጠቕላሊ ሓለቓ ስታፍ ሰራዊት ሱዳን ጀነራል መሐመድ ዑስማን አልሐሰን ኮይኑ ኣብቲ ናይ ምቕባል ስነ ስርዓት ኣዛዚ ሃገራዊ ድሕነትን ጸጥታን ሱዳንን ካልኦት ላዕለዎት ኣዘዝቲ ሰራዊት እውን ተረኺቦም ጀነራል ፊሊጶስ ኣብ ሱዳን ኣብ ዝጸንሓሉ ብዘይካቲ ካብ ፕሬዚደንት ኢሳያስ አፈወርቂ ዝተላእከ ደብዳቤ ናብ ፕሬዚደንት ግዝያዊ መንግስቲ ሱዳን ጀነራል ዓብደልፈታሕ አልቡርሃን ምርካቡ ኣብ ዝተፈላለየ ወተሃደራውን ናይ ልምዓትን ማእከላት ክበጽሕ እዩ ፕሬዚደንት ኢሳያስ ነቲ ብጀነራል ዓብደልፈታሕን ምክትሉ ጀነራል ሓምዳን ደጓሎን ዝምራሕ ወተሃደራዊ ልፍንቲ ናይቲ መሰጋገሪ መንግስቲ ከም ዝድግፍ እዩ ዝግለጽ ሱዳን ድሕሪ 8 ወርሒ ግዜ ዝለዓለ ስልጣን ሃገር ሒዙ ዘሎ ወተሃደራዊ ጉጅለ ነቲ ብዶክተር ዓብደላ ሓምዶቕ ዝምራሕ ሲቪላዊ ወገን ክሰጋገር ትጽቢት ይግበረሉ ድሕሪ ናይ 2 ዓመት እዋን ድማ ኣብቲ ሃገር ሓፈሻዊ ዲሞክራሲያዊ ምርጫ ክካየድ መደብ ተታሒዙሎ ይኹን እምበር ወተሃደራዊ ጉጅለ ሱዳን ብሕቡራት ኢማራት ዓረብ ስዑድ ዓረብ ግብፅን ኤርትራን እናተደገፈ ኣብ ስልጣን ንምቕጻል ከም ዝሕለን ይትንተን ኣብ እስራኤል በቕትለት ሃብቶም ዝተባለ ኤርትራዊ ሓታት ዕቑባ ተኸሲሶም ጸንሑ ክልተ እስራኤላውያን ናጻ ተባሂሎም ቤት ፍርዲ ሃገር ነቶም ኣብ 2015 ኣብ ከተማ ባርሸባብ ዝርከብ መዋፈሪ ኣውቶቡስ ሽበራዊ መሲልዎም ንኤርትራዊ ሓታት ዕቑባ ብግፍዒ ዝቐተሉ ክልተ እስራኤላውያን ብሶኒ 20 ሓምለ ኣብ ዘካየዶ መጋባእያዩ ብናጻ ኣፋኒዎም ኣቐዲሙ 4 እስራኤላውያን በቕትለት መንእሰይ ተኸሲሶም እኳ እንተነበሩ እቶም ክልተ ጌጋ ብምፍጻሞም ተኣሚኖም እቲ ሓደ ን4 ወርሒ ክእሰር እንከሎ እቲ ካልኣይ ድማ ነስታ 3 ወርሒ ኮማዊ ኣገልግሎታት ክህብዮም ተፈሪዶም እቶም ዝተረፉ ክልተ ግና ብጊጋ ይኹን ብኣፍልጦ ገበን ከም ዘይፈጸሙ ክከራኸሩ ድሕሪ ምጽናሕ ድሕሪ 5 ዓመታት ጉዳዮም ብናጻ ተዓጺሎ መንግስቲ ኤርትራ ኣብ ኣስመራ ንዝርከብ ቤት ትምህርቲ ኢጣልያ ንምዕጻው ይደናደን ምህላው ዝገልጽ ሓበሬታ ብወገን ኢጣልያ ክስማዕ ቀኒዩ መንግስቲ ኤርትራ ከም ልማዱ ብዛዕባ ምዕጻውታ ቤት ትምህርቲ ዝምልከት ወግዓዊ ሓበሬታ እኳ እንተዘይዘርግሐ ኢጣልያውያን ማሕበራት ትምህርቲ እታ ቤት ትምህርቲ ፍቓዳ ከተረክብ ከም ዝተሓተተት ብምግላጽ መንግስቶም ጣልቃ ክኣቱ ጥርዓን የቕርቡለው ብዛዕባ እዚ ዝተዳለወ ተወሳኺ ሓበሬታ ኣሎ ሕጂ እውን ቢንያም ስምዖን ሚኒስተር ጉዳያት ወጻኢ ኢጣልያ ሉዊጂ ዲማዮ ብጉዳይ ምዕጻው ኣብ ኣስመራ ትርከብ ቤት ትምህርቲ ኢጣልያ ብዝምልከት ናብ ሚኒስተር ጉዳያት ወጻኢ ኤርትራ ደብዳቤ ከም ዝለኣኸ ዲፕሎማስያውያን ምንጭታት ሓቢሮም እቲ ሚኒስተር ብመገዲ ኣብ ኣስመራ ዝርከብ ኤምባሲ ቢሉ ዝለኣኾ ደብዳቤ ዝምድና ኢጣልያን ኤርትራን ታሪኻዊ ሰረት ዘለዎ ከም ዝኾነ ብምዝኽኻር ብዛዕባ ምዕጻው እታ ቤት ትምህርቲ መብርሂ ክወሃቦን ትግባርታት ኮሮና ቫይረስ ብዘፍቅዶ መሰረት ናብ ስሩዕ ንጥፈታታ ክትምለስን ዘለዎ ተስፋ ኣስፊሩ ካብ ወገን መንግስቲ ኤርትራ ዝተዋሃበ መልሲ ዛጊታ ኣይተፈልጠን መንግስቲ ኤርትራ ምስ ለበዳ ኮሮና ቫይረስ ተተሓሒዙ ኩለን ኣብያተ ትምህርቲ ክዕፀዋ ድሕሪ ምእዛዙ ኣብ ኣስመራ ንእትርከብ ቤት ትምህርቲ ኢጣልያ ግና ፍቓድ ስርሓ ከተረክብ ከም ዝሓተተ ምስታ ቤት ትምህርቲ ቅርበት ዘለዎም ኢጣልያውያን ኣመልኪቶም ሓያሎ ኣባላት ፓርላማ ኢጣልያ ብወገኖም እታ ቤት ትምህርቲ ከይትዕጾ መንግስቲ ኢጣልያ ኢዱ ክእቱ ክሓቱ ምጽንሖም መርበባት ዜናታ ሃገር ሓቢረን ዝተፈላለዩ ኣብ ቤት ትምህርቲ ዝግደሱ ትካላት ብወገኖም ናብ ሚኒስተር ጉዳያት ወጻኢ ሉዊጂ ዲማዮን ሚኒስተር ትምህርቲ ሉቺያ ኣዞሊናን ተመሳሳሊ ጥርዓናት የቕርቡ ምህላዎም መርበባት ዜናታ ሃገር ኣፍሊጠን ሓደ ካብ ኣባላት ፓርላማ ኣባል ሰልፊ ቪቫ ኢጣልያ ኒኮላ ካረ እታ ቤት ትምህርቲ ካብ ቤት ጽሕፈት ፕሬዚደንት ብዝተዋሃበ ትእዛዝ መሰረት ትህገር ከም ዘላዩ ኣንፊቱ ኣብ 1935 ኣብ ኣስመራ ዝተመስረተት ቤት ትምህርቲ ኢጣልያ ካብ መውዓሊ ህፃናት ክሳብ ካልኣይ ደረጃ ዘጠቓለለ ስርዓተ መምሃርን ምስትምሃርን ክትህብ ጸኒሓ መንግስቲ ኤርትራ ኣቐዲሙ ብሃይማኖታውያን ትካላት ከም ማሕደራ ንዝጸንሐ ኣብያተ ትምህርቲ ከም ዝሃገረን ይፍለጥ
እቲ መንግስቲ ንህዝባዊ ኣብያተ ትምህርቲ ብምድኻም መምህራንን ተማሃሮን ናብ ስደት ከም ዝውሕዙ ድሕሪ ምግባሩ ኣብዚ እዋን እዚ ናብተን ናይ ብሕቲ ኣብያተ ትምህርቲ ኣቋሚቱ ከም ዘሎ ዝተፈላለዩ ወገናት ርእይቶታቶም ይህቡ። ክቡራት ተዓዘብትና ንኤርትራን ከባቢያን ዝድህስስ ሰሙናዊ ፍጻሜታት ገና ኣይተዛዘመን። ደጊምና ክንምለስ ኢና። ምሳና ጽንሑ። ኣብ ገማገም የመን ን5 ዓመታት ተንሳፍ ዘላ ነዳዲ ጽዕነት መርከብ ንክልማያት ኤርትራ ጅቡትን ስዑድ ዓረብን ክትብክል ከም ትኽእል ሕቡራት ሃገራት ኣጠንቂቑ። ባይቶ ጸጥታ ሕቡራት ሃገራት ዝሓለፈ ሰሙን ንህልው ኩነታት ናይታ ዋንነታ ናይ መንግስቲ የመን ዝኾነት ካብ 2015 ኣትሒዛ ግና ኣብ ትሕቲ ዝወደቐት መርከብ ብዝምልከት ኣብ ዘካየዶ ኣኼባዩ ነዚ መጠንቀቕታ ኣቕሪቡ። እታ ልዕሊ 1 ሚልዮን በርሚል ዝግመት ነዳዲ ጽዒና ን5 ዓመታት ኣብ ቀይሕ ባሕሪ ኣብ ሰንፈላሊ ትርከብ መርከብ ላሕኩይ ስለ ዘጋጠማ ክትፍንጀር ከም እትኽእልውን ኣቐዲሙ ክግለጽ ጸኒሕዩ። እቲ ነዳዲ ኣብ ቀይሕ ባሕሪ እንተፈሲሱ ብዘይካቲ ኣብ ገህፍቲ ዓሳ ዝህልዎ ቀጥታዊ ሓደጋ ገማግም ቀይሕ ባሕሪ እውን ብቐሊሉ ክእለ ናብ ዘይክእል ብክላ ከቃልዖ ምዃኑ ተተንቲኑ። ኢትዮጵያ 2 ዓመታት ድሕርቲ ናይ ለውጢ ተበግሶ ናበይ ገጻያ ተምርሕ ዘላ? ኣብ ኣፍሪቃ ተምሳሊ ዩጎዝላቪያ ከይትኸውን ንብዙሓት የሸቐል እዩ። እታ ሃገር ነዚ ዘሎ ሓርገ ዝጎፅ ሰጊራ ናብ ዝሓሸ ጉዕዞ ዴሞክራሲ ክስጉም ተስፋ ዝገብሩ እውን ኣለዉ። ሓደ ካብ ኩርናዕ ነጥብታት ዴሞክራሲ ዝኾነ ምርጫ ብሰንኪ ለበዳ ኮሮና ቫይረስ ናብ ዘይተፈልጠ እዋን ተሰጋጊሩሎ። ካብ 9 ክልላት ሃገር ምርጫ ከተካይድ ምዃና እትገልጽ ዘላ እንኮ ክልል ትግራይ ጥራያ። ብዛዕባ እዚ ሓፂር ፀብፀብ ኣለና፣ ሓቢርና ንከታተል። ዞባ ትግራይና ኢትዮጵያ በይናዊ ምርጫ ንምክያድ ዘኽእሎ ኮሚሽን ምርጫ ኣቆይሞ ባይቶ ናይቲ ዞባ ብዕለት 16 ሐምለ ኣብ ዘካየዶ ህፁፅ ኣኼባ ኮሚሽን ምርጫ ብ5 ኣባላት ቦርድ ከም ዝቐውም ገይሩ ኮሚሽነርን ምክትልን ብምምራፅ ከዓ ስርሑ ክጅምር ምዃኑ ካብቲ ሃገር ዝተፈነወ ዜና ኣመልኪቱ። ከም ዝፍለጥ ፌደራላዊ ኮሚሽን ምርጫ ብሰንኪ ለበዳ ኮሮና ቫይረስ ሓፈሻዊ ምርጫ ሃገር ንዘይተፈልጠ ግዜ ተናዊሕሎ ብምባል ወከልቲ ህዝብን ቀዳማይ ሚኒስተርን ዝርከቦም ኩሎም ሰበስልጣንቲ ሃገር ኣብ ስርሖም ከም ዝቕፅሉ ገይሩ። ዞባዊ መንግስቲ ትግራይ ወላብ ካልእ ዞባታት ሃገር ኣይካየድ ንበይኑ ምርጫ ክካየድ ብምውሳኑ ንፌደራላዊ ኮሚሽን ምርጫ ግዜያዊ ዞባዊ ቦርድ ከዳልወሉ ሕቶ ኣቕሪቡ። እንተኾነ እቲ ፌደራላዊ ኮሚሽን ምርጫ ብዕለት 24 ሰነ ኣብ ዘውፅኦ መግለፂ ኣብ ትግራይ ዝግበር ምርጫ ሕጋውነት ከም ዘይብሉ ብምፍላጥ ዝኾነ ዓይነት ሓገዝ ከም ዘይገብር እዩ ኣፍሊጡ። ነዚ መግለፂ እዚ ብምርጋጽ ዞባዊ መንግስቲ ትግራይ በይናዊ ምርጫ ክካየድ ዘኽእሎ ኮሚሽን ምቋሙ ኣብ ርእስቲ ኣብቲ ሃገር ኣስፋሕፊሑ ዘሎ ዓሌት ዝመንቀልዮ ሕንፈሽፍሽ ካልእ ፖለቲካዊ ወጥሪ ከይፈጥር ስጋት ኣሎ። ብምኽንያት ለበዳ ኮሮና ቫይረስ ብዙሓት ሃገራት ዓለምና መዲበንኦ ዝነበራ ምርጫ ናዊሐን እኳ እንተኾና ኣብቲ ዝመደብኦ ናይ ኣማራፂ ግዜ በብዝጥዕመን መንገዲ ዘካየዳ ከዓ ብዙሓት እየን። ሕጂ እውን ካብ ናይ ኢትዮጵያ ዜና ከይወፃና ፈለስትን ናይ ኣእምሮ ስንክልና ዘለዎም እንተመሲሎም ኣብ ክልል ኣምሓራ ናዕቢ ንምፍጣር ዝተላእኩ ሓይልታት እዮም ዝተባሃሉ 85 ሰባት ከም ዝተኣስሩ ንማሕዳሪ ክልል ኣምሓራ ኣቶ ተመስገን ጥሩነህ ብምጥቃስ ኣገልግሎት ዜና ፋና ሓቢሩ። እቶም ተልእኮ ተዋሂቦም ካብ ዝተፈላለየ ከባቢታት ሰሊኾም ዝኣተው እዮም ዝተባሃሉ ሰባት ኣብ ቅንፀላ ሰበስልጣንን ኣብ ሃይማኖታውን ታሪኻውን ቦታታት መጥቃዕቲ ንምፍፃምን ውዲት ከም ዝነበሮም እቲ ሓበሬታ ኣመልኪቱ። ብለውጢ ዝተገለፈ ህወሓት ህዝቢ ምስ ህዝቢ ብምግጫው ዳግም ናብ ስልጣን ናይ ምምላስ ባህጊ ስለ ዘለዎ ለይትን ቀትርን ይሰርሓሉ ከም ዘሎ ትማዕከን ዜና ነቲ ኣማሕዳሪ ብምጥቃስ ገሊጹ። መግለጺ እቲ ኣማሕዳሪ ኣብ መንጎቶም ኣብ ስልጣን ዝርከቡ ጎረባብቲ ክልላት ትግራይን ኣምሓራን ከቢድ ጽልእን ቀርሕንትን ከም ዘሎ ዝእንፍት ምዃኖም ዘረዱ ዝተፈላለዩ ወሃብቲ ርእይቶ ኢትዮጵያ ካብዚ ሕጂ ዘላቶ ናይ ብሔር ግጭታት ንላዕሊ ዝበኣሰ ሓደጋ ይጽበያ ከም ዘለውን የንፍቱ። ክቡራት ተኸታተልቲ ንኤርትራን ከባቢያን ዝድህስስ ሰሙናዊ ፍጻሜታት ተዛዚሙሎ ዝመጽእ ሰሙን ክሳብ ንራኸብ ሰላም ምስ ኩልና።